سلام كميلكم كبرات تخاتلتي ناي دمص حلنا channel نلومي حيزلكم قريبه زلكم مدب مهاراين نيوتكم زلوطن كوينو بزعبا ጭንቀት ንምውጋድ ዝሕግዙ ሜላታት ዘድህበይ ክሳብ መወዳእታ ምሳይ ንኽትጸንሑ እናተመነኹ ሰናይ ምክትታል ጭንቀት ኣብ ዕለታዊ መነባብሮና ብዝተፈላለዩ ምኽንያታት ከጋጥም ዝኽእል ናይ ስምዒት ምርባሽ ወይ ምህዋኽ ማለት እዩ መቸም ወዲ ሰብ ኮይኑ ጭንቀት ዘይብሉ አሎ ኢልካ ምዝራብ ንምእማኑ ዘጸግም እዩ መብዛሕትኡ ሰብ ጭንቀት ክበሃል ተሎ ኣብ እዋን ስእነትን ጸገምን ጥራሕ ዝመጽእ እዩ ዝብል እምነት ኣለዎ ነገር ግን ጭንቀት ብዙሕ ነገር ዝተማለአሉ ሰብ እውን ከጋጥሞ ዝኽእል ስምዒት እዩ እዚ ዝኾነሉ ምኽንያት ድማ ድሌታት ደቂ ሰባት መወዳእታ ስለ ዘይብሎም እዩ ወዲ ሰብ ዝደለዮ ነገር ክሳብ ዝረክብ ብዛዕባኡ ደጋጊቡ እንትሓስብን እንትህወኽን ብኣቢሉ ናብ ጭንቀት ያቱ እዚ ክንብል እንተለና ግን ኩሉ ሰብ ብሓደ ዓይነት መጠን ይጭነቕ ማለት ዘይኮነስ ደረጃታት ጭንቀት ካብ ሰብ ናብ ሰብ ዝፈላለዩ ምዃኖም ንምግላጽ እዩ ጭንቀት ዕድመ ጾታ ሃብተገነት ዘይፈሊ ንኹሉ ከጥቅዕ ዝኽእል እዩ ፍላይ ድማ ኣብዚ ዘለናሉ ዘበን ኣብ መላእ ዓለም ጭንቀት ዝተሓዙ ሰባት ቁጽሮም ካብ እዋን ናብ እዋን እናወሰኸ ይኸይድ ከም ዘሎ ዝተፈላለዩ መጽናዕትታት ይሕብሩ ዝበዝሕ ሰብ ጭንቀት እንትበሃል ብቐጥታ ምስ ስእነትን ድኽነትን ስለ ዘተሓሕዞ ኣብ ምምዕባል ዝርከባ ሃገራት ኣፍሪካ ጥራሕ ዝርከብ ይመስሎም ጭንቀት ግን ሻቕሎትን ውሕስነትን ምስኣን ዕጋበት ዘይምርካብን ካልኦትን ዘካተተ እዩ ክቡራት ተኸታተልተይ ብዛዕባ እንታይነት ጭንቀት ክሳብ ክንዲ ዝካበልኩ እስካሕዚ ድማ መንቀልታት ክገልጽ መበገስታት ጭንቀት ኣዝዮም ብዙሓት እንትኾኑ እቶም ቀንዲ ግን እዞም ሕዚ ዝገልጾም እዮም እቲ ቀዳማይ ብሕታውነት እዩ ሓደ ሰብ ብዝተፈላለዩ ምኽንያታት ማሕበራዊ ርክቡ ዝተሓተ እንተኾይኑ ንጭንቀት ናይ ምግላጽ ዕድሉ ኣዝዩ ዝሰፍሐ እዩ ምስ ካልኦት ሰባት እንትዕልል እቲ ናይ ውሽጡ ሓሳብ ስለ ዝነፍሰሉ ጭንቀት ኣይህልዎን ኢልና እንተዘይደምደምና ክህልዎ ዝኽእል መጠን ግን ኣዝዩ ዝቐነሰ እዩ እዚ ዘጋጥም መብዛሕትኡ ግዜ ሰባት ናብ ሓድሽ ከባቢ ኸይዶም ከባቢኦም ንኽፋለጡ ሓርቢትዎም ንበይኖም ኮይኖም ግዜ እንትሕልፉ ዝስምዖም ሻቕለት እዩ እቲ ካልኣይ ድማ ተደጋጋሚ ሁከትን ዕግርግርን እዩ ገለ ሰባት ብቕንዕን ካልኦት ነገራትን ተለዓዒሎም ኣብ ልዕሌና ኮነ ኢሎም ጭቕጭቕ እንተፈጢሮም ክንጭነቕ ንኽእል ኢና እዚ ዝኾነሉ ምኽንያት ድማ ንምንታይ ከምዚ ይገብሩኒ ዝብል ሕቶ ኣብ ኣእምሮና ተደጋጊሙ ዝለዓል ብምዃኑ ስምዒትና ኣዝዩ ክህወኽ ይገብር እስኪ ሕዚ ድማ ሳዕቤናት ጭንቀት ንርአ ጭንቀት ብእዋኑ ሸለሊልና እንተዘይገዲፍናዮ ድሕሪ ግዜ ናብ ኣዝዩ ዝኸፍአ ኩነታት ከምርሕ ይኽእል እዩ እቲ ቀዳማይ ስብእናና ክጠፍእ ይገብር ልዕሊ ዕቅን እንትንጭነቕ ምስ ሰባት ዘለና ርክብ ቀስ ብቐስ እናጠፍአ ይኸይድ ዝተጨነቐ ሰብ መብዛሕትኡ ግዜ ዝዛረቦም ቃላት ኣሉታዊ ስለ ዝኾኑ ካልኦት ሰባት ድማ ናይ ገዛእ ርእሶም ጭንቀት እናሃለዎም ካልእ ሕማቕ ነገር ክሰምዑ ስለ ዘይደልዩ ብቐሊሉ ይርሕቕዎ እዚ ዝኾነሉ ምኽንያት ድማ ኩሉ ግዜ ሰባት ምሳና ክኾኑ ዝደልዩ ጽቡቕ ግዜ ክሕልፉ እምበር ኣእምሮ ዝርብሹ ዘረባታት ክሰምዑ ስለ ዘይኮነ እዩ እቲ ዝጭነቕ ሰብ ነዚ ዝገብረሉ ቀንዲ ምኽንያት ኣእምሮኡ ተረብሹ መውፅእ ስለ ዝሰኣነ ዝነፍሰሉ እናመሰሎ ወይ ድማ ፀውራ ኸቢድዎ ቁርብ እንተቐለሎ ኢሉ እዩ ውሽጥኻ ኣዚኻ እንትትጭነቕ ሰባት ዋላ ንቁሩብ ምሳኻ ግዜ ክሕልፉ ኣይደልዩን በዚ ድማ ቀስ ብቐስ እናተገለልካ ትኸድ እቲ ካልኣይ ሳዕቤን ጭንቀት ድማ ከቢድ ኣእምሮዊ ሕማም የስዕብ ጭንቀት ንግዚኡ ምንም ዝጎድእ መሲሉ ኣይስምዕናን እቲ ቀንዲ ሓደግኡ ቆቁርብ እናተኣከበ ኸይዱ ድሕሪ ግዜ ንምምላሱ ኣዝዩ ኣጸጋሚ ናብ ዝኾነ ደረጃ ዝበጽሕ እዩ ጭንቀት ንምውጋድ ዝሕግዙና ሜላታት እዞም ሕዚ ዝገልጾም እዮም እቲ ቀዳማይ ኣካላዊ ምንቅስቓስ እዩ ንግሆ ካብ ምድቃስካ ተሲኻ ኣካላዊ ምንቅስቓስ ኣብ ትገብረሉ እዋን ብሓደ መዓልቲ ዝርአ ውፅኢት እኳ እንተዘይሃለዎ ድሕሪ ግዜ ግን ለውጢ ዘምጽእ እዩ እቲ ካልኣይ ድማ ሸለል ምባል እዩ እዚ እቲ ቀንዲ ጭንቀት ንምውጋድ ዝሕግዝ ሜላ እዩ ዘጨንቐካ ነገር ሸለል እንተኢልካዮ ብዘይፍቓድካ ባዕሉ ዝመጽእ ኣይኮነን ዝሰኣንካዮ ነገር ከም ዝረኸብካዮ ጌርካ ተሓሲብካዮ ጭንቀት ከይስምዐካ ይገብር እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል ንሎሚ ዝበልክዎ መደብ ነዚ ክትከታተልዎ ዝጸናሕኹም ይመስል ነይሩ ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም
ህይወትኩም ንኽትልውጡ ተስፋ ገብር ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ መስግን ሰላም